تقبلوا كما يتوعلوا زخبركم تعزبتنا ساعتنا أخيلون اللهم يربع قطري استرالوا زيناوي متساند وحزنا لكم قريبنا لنا كسافت أنا أقدم أنا مكتتالكم بخبرة عدم ليديا تخلى مريمي بغندنا تبتزينا فيلم ሚኒስትር ሀብት ባሕሪ ኣብ ገልዓሎ ንዝነጥፉ ልምዳውያን ገፈፍቲ ዓሳ ኣስተምህሮ ሂቦም ኣብ ምምዕባል ዓቕሚ ሰብ ዝግበር ወፍሪ ቀጻልን ዘየቋርጽን ምዃኑ ዲን ኮሌጅ ሕርሻ ገሊጹ 75 ሚእታዊት ካብ ነበርቲ ከተማ ድባርዋ ተጠቀምቲ መስመር ማይ ኮይኖም ኣብ ደቡብ ሱዳን ብሰንኪ ግጭት ዝበዝሑ ተምሃሮ ካብ ትምህርቲ በኺሮም ኣብ ኬንያ ሓድሽ ግጭት ከይውላዕ ተሰጊዩ ዝምድና ሩስያን ኣሜሪካን ናብ ደረጃ ዜሮ ክወርድ ከም ዝኽእል ፕሬዚደንት ፑቲን ኣጠንቂቖም زرزر زينا ሚኒስትር ሀብት ባሕሪ ኣብ ምሕዳራት ከባቢ ኢንገል መካዕኒለ በካዕን ቤዳድን ዘባገል ዓሎ ንዝነጥፉ ተራድኦታት ልምዳውያን ገፈፍቲ ዓሳ እቶታውነት ንምሕያል ዝሕግዝ ኣስተምህሮ ወዲቦ እቲ ካብ 16 ክሳብ 22 ጥሪ ዝተዋህበ ኣስተምህሮ ንነባራት ተራድኦታት ዳግም ብምውዳብን ሓደስቲ ተራድኦታት ብምቋምን እቶታውነት ምህርቲ ዓሳ ብዓይነትን ብዝሕን ክብ ንምባል ዝዓለመ እዩ ኣብ ሚኒስትር ሀብት ባሕሪ ሓላፊ ጨንፈር ምክትታል ልምዳውያን ገፈፍቲ ዓሳ ኣቶ መሐመድ ዳሊ ኣብ ዘስምዑ ቃል ብዝተፈላለየ ምኽንያታት ተዳኺመን ዝጸንሓ ተራድኦታት ዳግም ምብርባርን ብውልቂ ክነጥፉን ዝጸንሑ ኣብ ትሕቲ ጽላል ተራድኦታት ምሕቃፍን ኣብ እቶትን እቶታውነትን ዓባ ኣስተዋጽኦ ከም ዘለዎ ብምብራህ ኣብ ንጥፈታት ባሕሪ ዝሳተፉ ደቂ ኣንስትዮውን ብማሕበር ክጥርነፋ ከም ዝግባእ ገሊጾም ሓላፊ ጨንፈር ሚኒስትር ሀብት ባሕሪ ኣብ ዞባ ሰሜናዊ ቀይሕ ባሕሪ ኣቶ ሳምሶን ዘካርያስ ብወገኑ እቲ ኣስተምህሮ ኣብ ርእስቲ ዓቕምታትን ሕፅረታትን ናይቶም ገፈፍቲ ዓሳ ንምፍላጥ ዘለዎ ኣበርክቶ ኣብ ዕለታዊ ንጥፈታቶም ዘድልዮም ጠለባት ኣብ ምምላእውን እወታዊ ተራ ከም ዘለዎ ኣብሪሆም ኣብቲ ከባቢ ዝነጥፋ ገፈፍቲ ዓሳ ዘቕርብዎ ዘለዎ ምህርቲ ምስ ምብዝሖም ከም ዘይመጣጥን ዝገለጸ ኣመሓዳር ዞባ ገልዓሎ ኣቶ ኣሕመድ ቡካልያ ብማሕበር ምጥርናፍ ኣብ ርእስቲ ኣብ ምዕባይ ምህርቲ ዘለዎ ተራ ማሕበረ ቁጠባዊ መነባብሮኦም ኣብ ምምሕያሹን ዓብ ዕድል ዝፈጥር ስለ ዝኾነ እቲ ኣስተምህሮ ቀጻልነት ክህልዎ ዘለዎ ጽኑዕ እምነት ገሊጾም ተሳተፍቲ ብወገኖም ካብኣቶም ዝሕተት ከማልኡ ድልዋት ምዃኖም ብምርግጋጽ ዝሓፍስዎ ምህርቲ ዓሳ ናብ ዕዳጋ ንኽቕርቡ ኣብቲ ንዞባ ዝርከብ መራገፊ ዓሳ ማርሳ ኣብ ዝቐልጠፈ እዋን ስርሑ ክጅምር ተላብዮም ኣብ ንዞባ ገልዓሎ ኣብ 10 ማሕበራት ተራድኦ ዝተጠርነፉ ልዕሊ 3000 ልምዳውያን ገፈፍቲ ዓሳ ኣለዉ ኣብ ሓመል ማሎ ተረኪኑ ዝርከብ ኮሌጅ ሕርሻ ኣብ ርእስቲ ናይ ዲፕሎማን ዲግሪን ፕሮግራማት ናይ ማስተርስ ትምህርቲ ካብ ዝጅምር 5 ዓመታት ኣውፂሩሎ እቲ ዕላማ ድማ ዓቕሚ ሰብ ብምምዕባል ምህርቲ ሕርሻ ንምድንፋዕ እዩ እዚ ኣብ ምምዕባል ዓቕሚ ሰብ ዝግበር ወፍሪ ቀጻልን ዘየቋርጽን ምዃኑ እዩ ዲን ኮሌጅ ሕርሻ ገሊጹ ንጸብጻብ ወኪል ኤሪና ሃብተ ገርግሽ ተስፋ ማርያም ሻም ተወልደ ከቕርቦ እዩ ኣብ ምዕባል ዓቕሚ ሰብ ዝግበር ወፍሪ መሰረት ዕቤትን ውሕስ መጻእን ስለ ዝኾነ ብዕቱብ ይስርሓሉ ከም ዘሎ ዲን ኮሌጅ ሕርሻ ሓመልማሎ ኣቶ ሰመረ ኣምለሶም ምስ ኤሪና ብዘካየዱ ቃለ ምሕተት ገሊጹ ቁጠባውን ሕርሻውን ምዕባለ ኣብ ብቑዕ ፍልጠት ዝቐሰመ ሞያዊ ዓቕሚ ሰብ ዝምርኮስ ዝበለ ኣቶ ሰመረ ጽላት ሕርሻ ብዓይነትን መጠንን ኣማዕቢልካ ውሕስነት መግብን ምርጋጽ ኣብ ዝግበር ዘሎ ወፍሪ ኮሌጅ ሕርሻ ዓብይ ኣቓልቦ ሂቡ ዝነጥፈሉ ዘሎ ምዃኑ ኣብሪሁም ሃገር ከዓ ነዚ መንእሰይ እዚ ብዙሕ ወፍርታት ዝካየደሉ ዘሎ ንዕኡ ሒዙ ነቲ ናይ ልምዓት ስትራቴጂ የውፅእ ስለ ዘሎ ይትልም ስለ ዘሎ ነዚ ኣብ ግምት እትዩ ተማሃራይ ኣብዚ ኣብ ዝህልወሉ እዋን ነቲ ዝወሃቦ ናይ ክልሳ ሓሳብ ይኹን ናይ ግብራዊ ትምህርቲ ብላቦራቶሪ ዝተደገፈ ወይ ከዓ በቲ ኣብ ግሩዝ ዝስራሕ ስራሓት ኣጸቢቑ ክነጥፈሉን ኣጸቢቑ ክሕዞን ክርሕሞን ካብዚ ምስ ወፀ ከዓ ነቲ ኣብዚ ዝተማሃሮ ግብራዊ ይኹን ዋላ ክልሳ ሓሳባዊ ትምህርቲ ኣብ ግብሪ ኣውዒሉ ሕርሻዊ ልምዓት ናይ ዝሃገርን ነቲ ካብ ሕርሻ ዝጥቀም ክፋል ናይ ሕብረተሰብና ከዓ ሙሉእ ብምሉእ ክሕግዘሉ ዝኽእል መገዲ ክደሊ ኣለዎ
أتي كوليج كينوتيناي دبلومان ديجرين برنامجاتو أب عامة تمرت 2010 سلستن ناي ماسترز تمرتي بمخفات زسفح ناي تمرت بايتا بمتقطع يمهر كمزلو زجلت أتو سمرم أبزوان زي بحمش تعودتات مالت هبت انسسا سنة زراتي هبت مريتن أكابن لمعات حملتن فرتاتن كمون مكل خال بغلي نعسرت حدا تمهارو يمهر كمزلو أنا تيروم 4 عودات تمرت جميل نيرو ناي أغرونومي ويكاني زرعتي هورتيكالتشر ويبناي حملتي فرتات كم زعما سلو فتحت بقولتات بهبت انسسا بناي سنة التقنية حمد إذن 4 مهتاز إنجنيرو حدا عمت مس حلفتي كدما زوريا التقلاء زوريا أنا يمكن خال بقولي تجميرو مالتي سلازي وانزي حموشت برنامجات ناي ماسترز هلو أبوشت إذا حلف حموشت عمتات 4 سلستن تمهارو بناي ماسترز معرك كم التمرغز تغسى أتو سمرم بوزعتنياتات ممهران تبحيتوز أنحر بوتاتات بدك هاجر ناي متكا مدب بتصبو السلاسل كم زلو أرديوم جمجم سسا كميتي ويكون لعب وزعتنياتات تحتي 4 خميتة دك هاجر نيرون مايتي نتي لعلوي درجات مشتغلوا وقعت زلو سازن زي قس بقس تميزان ناب دك هاجر كزمبل كم زلو كم استراتيجي ناي هاجر استراتيجي نايتي حرشة وصلات استراتيجي قانيتي كوليج كوين ترخيو مايتي سازن زي بقاسوها بزحات كان مرة كيلنا بزحلفو سلسة ناي مرقة أوانات ونتم وساعتين هاتكا بلوعلني وساعي شرفي المقصرون زلنا يكون وانا أبتي تنهرتون قصالنت سلوزو قارس ولا مرمرا وسراحات كايد انتغينون أبكو تعامل كونترات جمير كاحد مرمرا وسراحات فاشبتو كتب صحو ويكا أما علا نايتي تقلقالي حفاش كتب صحو تدخلوا أزيز قبيب سلوزو قنين دك هاجر نحرو قينوغن كل جزي أبزي مسانا سلوزو اللو فقداسنت كا هاجرهم سلوزو اللو حواتهم سلوزو مهرون حزبهم كأسلوزو قلقلو قداسنتو سلوزو ترائي لازم خنيات الزيو ناي ماستر سنوتي وجمارن وأصعلق آخر حزم كيلنا ذلنا كوليج حرشة ومرمر مزكايدا أب كبابينان علمنان زركبا يونيفرسيتات كوليجات كمون نايل معتن مرمرن مأكلات زمدنون محيال يسرح كم زلو بمحبار مساب كينيا أوغندا السودان عد إنجليز هندن جابان بمتحبار ناي دكتوريت تمرتي يوهاب كم زلون أبريهم ناي ماسترز تمرتي زكاتاتول زلو تمهارو بوغنم زمناو تكنولوجي بسفيحو بمتقطاو مهر تحرشا بعينت تحستون متن نمغيارو كم قداماي رأي حيزوم وكم زلو قليصوم 75 مئتاويت ካብ ነበርቲ ከተማ ድባርዋ ተጠቀምቲ ናብ ኣባይቶም ዝተዘርግሐ መስመር ማይ ከም ዝኾኑ ሓላፊ ጨንፈር ማይ ናይታ ከተማ ኣቶ ታደሰ በራኺ ገሊጹ ከተማ ድባርዋ ሓንቲ ካብተን እኹል ምንጭ ማይ ዘለወን ከተማታትና ምዃና ዝሓበረ ኣቶ ታደሰ ኣብ 2002 ብትሑት ደረጃ ዝጀመረ ዘርግሐ ኣገልግሎት ማይ ኣብ 2005 መንግስቲ ብዝተተግበሮ ዓቢ ፕሮጀክት ኣብ ዝሎሚ በፂሕዎ ዘሎ ደረጃ ከም ዝበፅሐ ሓቢሮም ኣብ ሰለስተ መምሕዳራት ከባቢ ልዕሊ 1600 ቆፀርቲ ዝተዓደሉ ዓማዊል ከም ዘለዉ ኣብ ሓንቲ መምሕዳር ከባቢ ድማ መዓልታዊ 7500 ፊስቶ ከም ዝሃልኽ ዝጠቐሰ ኣቶ ታደሰ ኣከፋፍላ ድማ ንሓደ ሜትሮ ኪዩብ 6 ነቕፋ እዚ ማለት ንሓንቲ ፊስቶ ብሕሳብ 1 ቅርሽን 20 ሳንቲምን ከም ዝኾነ ገሊጾም ናይ 24 ሰዓታት ኣገልግሎት ከም ዝህቡ ዝገለጸ ኪላ ጨንፈር ማይ መንእሰይ ተኸስተሃብተ ብወገኑ ኣብ ዝኾነ መስመር ምብልሻው ምዘጋጥም ቅልጡፍ ጽገና ስለ ዝገብሩ ብላሽ ዝጠፍእ ጸጋታት ማይ ከም ዘየለ ኣብሪሆም ነበርቲን የሪና ብዝሃቦ ሓበሬታ ሳላት መንግስቲ ዝገበሮ ገዚፍ ወፍሪ ናይ ማይ ጸገም ከም ዘይብሎም ብምሕባር ኣብ ቀጽሪ ኣባይቲ ዝለምዕ ዘሎ ፍረታትን ኣሕምልትን ናይ ዝመራያ ከም ዝኾነ ገሊጾም تكال تعنا من محدار كبابي قولون زوفاسن عفا عم مكلخال تمحلالف تحمامات بحفشة نوحست عنا عدتاتن هتانات اندما بفلاي عبا استوات وتقبر كمزلا نبرتي قليتهم نساتهم نيرينا بزهابو حبريتا ابتا مدبر زيسر حميوين بزكايرو وقسقاسات عدتات قدمن دحرن حرسي قطعال مكتتالي قابا كمزلوا ازي دما ام وحست عنا انكونت عنا عشلاتن عبترا كمزلوا بمبرح كم من محدارات كبابي تلها نرعن دوغاغونون نزمت اتقلقلتي اب قمت بمتاو متباي حرسات كهنت الا تلابيهم
ኣብ መራይ ትምህርቲ ድማ ኣብቲ ምምሕዳር ከባቢ ካብ መባእታ ክሳብ ካልኣይ ደረጃ ዝምህራ 5 ኣብያተ ትምህርቲ ከም ዘለዋን ዝምስገን ኣገልግሎት ይሂባ ከም ዘለዋን ዝጠቐሱ ወሃብቲ ርእይቶም ካብ ሰንዓፈ ክሳብ ገሎ ዝበፅሕ ዘይጥጡሕ ጽርግያ ሙሉእ ጽገና ስለ ዝተገብረሉ ጸገም መጓዓዝያ ከም ተቃለለ ሓቢሮም ካብ ከተማ ሰንዓፈ ንሸነኽ ምብራቅ 12 ኪሎ ሜትር ርሒቓ ትርከብ ምምሕዳር ከባቢ ጎሎ ብመጓሰን ሕርሻን ዝነበሩ ኣሳት 800 ተቐማጦ ኣለውዋ ዝሰብ ዜናታት ወጻኢ ዝኸበርኩም ተዓዘብትና ምክታልኩም ክትቅጽሉ ደጊመ ብኽብሪ ዕድም ኣብ ሪፐብሊክ ደቡብ ሱዳን 50 ዓመት ኣውፂሩ ብሰንኪ ዘሎ ግጭት ልዕሊ 70 ሚእታዊት ካብ ተማሃሮ ሃገር ካብ ትምህርቲ በኺሮም ከም ዘለው ተገሊጹ በቲ ግጭት ሓደ ርብዒ ካብ ኣብያተ ትምህርቲ ደቡብ ሱዳን ከም ተዓጽዋ ዝሕብሩ ጸብጻባት እቲ ግጭት ገና ሰላማዊ ማዕልቦ ስለ ዘይረኸበ ሰብኣውን ማሕበረ ቁጠባውን ክሳራታት መመሊሱ ይዛይድ ከም ዘሎ ይእምቱ በቲ ወርሒ ታሕሳስ 2013 ዝተወልዐ ዓሌታዊ መልክዕ ዝሓዘ ግጭት 19 ሰባት ከም ተቐትሉ ሓደ ሲሶ ካብ ህዝቢ ሃገር ማለት 4 ሚልዮን ድማ ከም ተመዛበለ ይግለጽ ኣብ መወዳእታ ኣዋርሕ ናይ 2017 ኣብ ዝተኻየደ ፕሬዝደንታዊ ምርጫ ኬንያ ከም ተሰዓረ ብኮሚሽን ምርጫ ዝተነግሮ መራሒ ተቃዋሚ ሰልፊ ኬንያ ራይላ ኦዲንጋ ንነብሱ ፕሬዝደንት ብምጥማዕ ብ30 ጥሪ ቃለ መሕላ ብምፍጻሙ ኣብታ ሃገር ሓድሽ ግጭት ከይውላዕ ተሰጊዩ ራይላ ኦዲንጋ ንውጽኢት ናይቲ ክልተ ግዜ ዝተኻየደን ፕሬዝደንት ኡሁሩ ኬንያታ ዝተዓወተሉን ፕሬዝደንታዊ ምርጫ ከም ዘይኣምነሉ ብምጥቃስ እዩ ኣብ ከተማ ናይሮቢ ኣብ ቅድመ ሸሓት ደገፍቱ ቃለ መሕላ ፈጺሞም በቲ ተግባር ዝተቆጠዐ መንግስቲ ኬንያ ንሰልፊ ኦዲንጋ ከም ሃገራዊ ተቃዋሚ ምንቅስቃስ ከም ዝቆጽሮ ኣፍሊጡሎም መንግስቲ ኬንያ ኣብ ልዕሊ ኦዲንጋ ተሪር ስጉምቲ ክወስድ ከም ዝኽእል ዝእምቱ ናይ ቀረባ ተዓዘብቲ ኣብቲ ሃገር ሓያል ፖለቲካውን ወተሃደራውን ቅልውላው ከይውላዕ ስጋቶም ይገልጽለው ኣብቲ ምርጫ 98 ሚእታዊት ድምፂ ብምርካብ ዝተዓወተ ፕሬዝደንት ኬንያታ ነቲ ሃገር ንኻልኣይ እብረ ይመርሕ ከም ዘሎ ይፍለጥ ዝምድና ሩስያን ኣሜሪካን ናብ ደረጃ ዜሮ ክወርድ ከም ዝኽእል ፕሬዝደንት ቭላድሚር ፑቲን ኣጠንቂቑ ፕሬዝደንት ፑቲን ነዚ መጠንቀቕታት ዝዝሃበ ምምሕዳር ዋሽንግተን እገዳ ከጽድቐሎም ዝረቕሖም 210 ሩስያውያን ሰበስልጣንን ሰብ ጸጋን ብወግዒ ድሕሪ ምግላጽ እዩ እቲ ውጥን ኣብ ተግባር ምዝውዕል ሓርፊፉ ንዘሎ ዝምድና ክልተን ሃገራት ባይታ ዘዝብጥ ጥራይ ዘይኮነ ብደረጃ ዓለም እውን ኣሉታዊ ጽልዋ ከም ዝህልዎ ፕሬዝደንት ፑቲን ብ30 ጥሪ ኣብ ዝሃቦ መግለጺ ኣረዲዮም ሃገሩ ነቲ ምዕባለታት ብደቂቕ ትከታተሎ ከም ዘላ ዝሓብረ ፕሬዝደንት ፑቲን ክውሰድ ዝኽእል ናይ መልሰ ግብሪ ስጉምቲ ግን ዛጊት ኣየነፀረን ኣብ ልዕሊ ዞም ቀዳማይ ሚኒስተር ጉዳያት ወፃእን ጠቕላላ ሓለቓ ስታፍ ሰራዊትን ዝርከብዎም ሰበስልጣንን ሰብ ጸጋን ክጸድቕ ዝኽእል እገዳ ኣብ ፖለቲካውን ቁጠባውን መርያት ሩስያ ከቢድ ሃስያ ክህልዎ ከም ዝኽእል እዩ ዝግለጽ ዘሎ ፕሬዝደንት ኣሜሪካ ዶናልድ ትራምፕ ኣብ መሬት ኩባ ተረኪኑ ዘሎ ክዕጾ ምዃኑ ክግለጽ ዝጸንሐን ቤት ማእሰርቲ ጓንታናሞ ስርሑ ክቕጽል ኣብ ዝተኣመነ ሰነድ ክታሞ ኣንቢሩ እቲ ቤት ማእሰርቲ ንዘይተወሰነ ግዜ ክቕጽል ምዃኑ ዝሓበረ ፕሬዝደንት ትራምፕ ጸጥታዊ ስጋት ዝኾኑ ተወሰኽቲ ሽበራውያን ክእሰሩሉ ምዃኖም ብ30 ጥሪ ኣፍሊጡ ኣብ እዋን መሪሕነት ፕሬዝደንት ቡሽ ዝተደኮነ ቤት ማእሰርቲ ጓንታናሞ ፕሬዝደንት ባራክ ኦባማ ኣብ ስልጣን ካብ ዝመጸ ክዕጾ ከም ዝወሰነ እንተኾነ ግን ክትግበር ከም ዘይከኣለ ጸብጻባት የረድዎም ፕሬዝደንት ትራምፕ ኣብ እዋን መሪሕነት ኦባማ ዝተፈረመ ናይ ምዕጣው ውሳኔ እሱራትን ናይ ካልእ ቦታ ናይ ምስግጋር መስርሕን ጉዊ ከም ዝነበረ እዩ ክገልጽ ጸኒሖም ب30 ጥሪ ኣብ ከተማ ሶቺ ሩስያ ዝተቃንዐ ዋዕላ ሰላም ሶርያ ሓያሎ ካብ ተቃውምቲ ወገናት ስለዘይ ተሳተፍዎ ነቲ ዝድለ ዕላማ ክወቅዕ ከም ዘይከኣለ ማዕከናት ዜና ኣቃሊሐን መንግስቲ ሩስያ ኣብ ዘውፅኦ መግለፂ ግን እቲ ሃገራዊ ባይቶ ንምብህሃል ብምቋምን ሓድሽ ቀዋም ሶርያ ንምንዳፍን ዘኽእል ባይታ ብምጥጣሕን ነቲ 70 ዓመቱ ኣውፂሩ ዘሎ ግጭት ሰላማዊ ማዕልቦ ንምርካብ ዝተወደበ ዋዕላ ገለ ካብቶም ተቃውምቲ ወገናት እኳ እንተዘይተሳተፍዎ ሸትኡ ካብ ምውቃዕ ግን ከም ዘይተሰናኸለ እዩ ኣነፂሮም እቲ ዋዕላ ንኽልተ መዓልታት ክካየድ መደብ እኳ እንተነበረ ወከልቲ ተቃውምቲ ጉጅለታት ግና ኣብ ማዕርፎ ከተማ ሶቺ ኣትዮም ክንሶም ኣብቲ ዋዕላ ክሳተፉ ፈቃደኛታት ከም ዘይኮኑ ብምግላጾም ኣብ ሓደ መዓልቲ ከም ዝዛዘም ከም ተገብረ እዩ ዝገልጽ ዘሎ ወከልቲ ተቃውምቲ ሓይልታት ሶርያ እቲ ቦታ ዋዕላ ብባንዴራን ኣርማን መንግስቲ ባሻር አልአሳድ ስለዘገፀ ንዓና ዝውክል ኣይኮነን ብምባል ከም ተሓሰመው ተሓቢሮም ኣብ ሶርያ ቀጥታዊ ወተሃደራዊ ምትእትታው አካይደን ዘለዋ ኣሜሪካን ብሪጣንያን ፈረንሳን ብወገነን መንግስቲ ሶርያ ኣብቲ ዝካየድ ዘሎ ዘተ ሰላም ግቡእ ስታፊ ኣየረጋገፀን ብምባል ልኡኻተን ካብ ምስዳድ ከም ተቆጠባ ይግለጽ
بروسيا إيران ترك توديبو أب كتما أستانا غازاخستان أب استخايدة تماسسال زررب سلام سوريا أب سوريا كابو جنت أزخون زوباتات من مسرات كم زخالي يفلت أب جون منجست سوريا دويلو زركب منجست روسيا أب سوريا نبوليتيكاو لو تزعنكت شبراو من قصاصات كم زبقع بمجلات كلهم وجنات سوريا سلاماو بوليتيكاو مفتحن من دايز وكلهم هاجراوي نيمت بهال بايتو كأمي زسوء تنحيهم من محدار واشنطن نسدد أبال حاجرات أوروبا وحبرة المقياد سجمت بزوسد قلت في ملسا قبرك هبلو مخانو كوميشن أوروبا بعسران شعتن تري أتنكيغو كوميشن أوروبا نزمت أنقطات الزوجة بريزيدنت أمريكا دونالد ترامب هاجروم أوروبا وحبرة نزلوا زي تمتات عن النقداو بوليسي من محياش سجمتك وسد مخانو دحر زهابو مجلتيو بريزيدنت ترامب مساب بريطانيا زمدبرة ITV أب زكاروك على محتت من محدارو مس أوروبا وحبرت أب حيالو قدات زي سالم مريات سلازلو نقداو نتفتح دماء تقند مخانو بمقلات نزل مفتاح مس أوروبا وين مشارختي زررب كايد مخاني وأفليتو أفنيا كوميشن أوروبا بزهابو غازيت أو مقلتي أوروبا وحبرت نقداو من اللوات كم نيربحتا زيرو طوطا كم زي تتقمطو أنا تيروم من محدار واشنطن أبز حلف السمون قبل على سرد فريات أمريكا زخنا ماشنري إسرائيل ميتاويت قبل على توناوتي من منش أو تصحيوت عدما 300 ميتاويت تعرف كم زوا السنة يفلت كوميشن أوروبا نتب من محدار واشنطن استوصدنا فلما بينا ونقدي محنوقة بمقام قبل على كاب أوروبا وحبرت زجبر سرد زلوا طلوع بمتنع سجمتي كواسد مخاني وقاليت نيرو كل تيام وجنات عبنا حدهم لعل نقداو مركوسا كم زلوا مزجلتو كيلاتات تعودي التخصيص زلوا نقداو متفنان نخلتي وجن أربعة كم زي كونيم زهبرو زلوا قداميتي مينستر بريطانيا تريزا ماي اب تشاينا ناي سرح مبصحن مفصام 31 طري كتما وخان اتيا قداميتي مينستر ماي اب زن 3 معلتات زصنح ناي سرح مبصح مس بريزيدنت كالوت سبسلطان تشاينا تراخيبا اب قطباون دبلوماسيون مريات زتكرز تخطكايد مدبالهم قداميتي مينستر تريزا ماي نقداو سممعات كتكتن كم تخلون قمتالهم بريطانيا اب تبغسو حد قناتن حد منقدن مس تشاينا حبيرا كتسرح كم تدلي اقديما محبارا ايرسعن او رح مقابت كل تشحن عسات تشعتن كاب أوروبا وحبرت تقليلك توطينا زلا بريطانيا مس تشاينان كاروت حيالو هاجراتن قطباون دبلوماسيون زمدنا من مقبال تسرح كم زلا يفلت ناي موداتا زينا بإسان شعتن ترياب كفل هاجر سيرا سيمينا مبرق برازيل أبزرك بيت مأسرتي عمنقو أبالات استفلالي جوجلتات قبرنينيات زخون أسرات بستل على جيجت بوحد وعسرتا كم تقتلون حيالو كالوت كم زقصلون تقاليتو تجيجت حيلتات أتتان حلوات بيت مأسرتن بزوصر وسقمتي كم زعرف زحبرو سمزت أتتا نعلع حالتنا يتجيجت عم نتراي كم زركبو أفليتهم تجيجت بستل على اللو أبت بيت مأسرتي 113 قيودات من بارميم أتم سمزت أتتا زحبرهم أبز حلف سامنتات أبزوبا سيرا أمونغو مسججار زي حجاو أتفارسن كلا جبنات نتستوافرو بجلتات جبنينيات زكاير جت كم زكاير زحبرو تبطبات بإحسان شو عتن تري قبليتها وتلهيت تخيد المدقع تفوكي سبرت هي وتعسر 4 سبات كم زقصفة يردوم نلما أطرس ترالوا حافشاوي زينا ويمسنا دونا أبستزازي ملوك سب فتامم سنة بمسمحكم نامسكنكم مسترف مربعتي أرتب حرككم بوجني برحم عليكم